سلام كبرات تلتي حجاب استدالو علتا الزيناتات موسى فكي نتنهلا وإسرائيل أب حبرة أفريقيا زتقاومة هاجرات زهابو ملسي أب ولديا أم مونغو حيلتات تقراين أب تغتما زلو حيلتاتن زقبر زلو كوينات بزملكات زوات حابريتا أب كل العفار زلو كونتات جنبار حرنت غامبيلا زوت او مغلصي سراويت رواندا بعطقات تتحيزان زنبرت ودب موزامبيك حارا موصومن كالن زدسس كهوني ابزا چانل دما ناي ودر تخاتاتلتن مخان سبسكرايب كتغبرو بخبرو يعدمكم أبز وانا بحبرة أفريقيا الزراب الزعبة خوينو كلن أبالات هاجرات ككراخرار زرقاء زلاو قداين دحرالو اتي إسرائيل أبت حبرة كم تعذبت كوينة ختمت الزبل كوينو أبز حلفة زياناتها تقاليتو كم زنبرخها ألجيريا مس إيرترا تركبن 10 سلسة هاجرات كوينة نتينا إسرائيل ممتانا بتودب كتعقد تسعر الله يتباهيلو حجخا أبو ومبر حبرة أفريقيا زخونا موسافكي نزن إيرترا تركبن إسرائيل نبت حبرة كي تمت تسعر زلاو هاجرات حج علاو زخونا ملسي بلا موسافكي أبتو زوت مجلسي إن إسرائيل نبت حبرت كم تعذبت نميمتصا وسانه أبتي وسانه أكلنا حبرت أفريقيا زوسنو كفال زودق كم زخونه نزغ زخونه توسخ من الزراب كم زيدليو اتو وسانه نت إسرائيل مسكلتا سلسته ناي حبرت أفريقيا أبالات هاجرات زلوا دبلوماسياو زمدنا أبقمز زأتو كم زخونه دحر مغلاص حبرت أفريقيا جن بزي وسانه مسالات فلسطيناويان يعمصص كم زيله اكوادا حبرت أفريقيا فلسطيناويان ملؤ زي جودل مسالاتهم كرغبو بمسرت مس هاجر إسرائيل زقبر سلام سمعنك هاجر كتلوم كم زدقف يافليتو ازي يخون مبر حجون الجيريا مستن ايرترا تركبن 10 سلسة هاجرات كوينة نإسرائيل نمعقات زكا الاخم تقبريا افليت ازلا حيلتا تقراينا وشت كل الامحرا بمئتاو نكتما ولديا تصقعم دحر مصنح كابتما لمشى جميرو ابت خبابي صعصع زخونه ملوا توخسي يقبر كم زلو تقاليصو كساب حجي وصي زلو صبصبات كم زحبرو خا اتيا مونغو حيلتا تقراين ابت ختما زلو حيلتا امحرا منغستن زكايه زلو كوينات كبيد برد زتحوسه كم زخونه وانت حبيرلو نزو قدايا ملكيتو حلاف الركبات كل الامحرا زخونه غزاچو ملونه ابزهاب حبريتا ابزورياتا كتما حيال كوينات يكايت كم زلو حيلتا تقراي كا نابتي الشيخ حسين على مودين زبها ستاديوم نايتا ختما كبيد برد توكي سوميلو كخصصن كله كساب حجي ابزو كينات زوره قدات بزملكت رطب زخونه صبصاب كم زيبولي تزاريبو بجاك هزينا حلاف الركبات كل الامحرا مغلصي امام حدار كتما ولديا السرح سبا سلطان تماليتي كبيد برد زتحوسو ملوا توخس كم زنبر حبيرم علو نزلو كونتات امريكتهم كاب بزحات نبرت كتما ولديا نسراويت فدرال غبو سرحو اي جبرنيلهم كنقفو يرأي لو كم زفلت زحلف معلتات حيلتات تግራይ ኣብ ከባቢ ወልድያ ዝርከበ ዓድታት ድሕሪ መቆጻሮም ነታ ከተማ ኣብ ናይ ቀረባ ርሕቀት ብምዃን ከም ዓድው ጽንሑ ኮይኖም ኣብ ውሽጢ እታ ከተማ ከዓ በፋኖ ተባሂሎም ዝፍለጡ ምልሻታት ነቶም ክወጹ ዝደለዩ ሰራዊት ፈደራል ዓጊቶም ዕግርግር ተፈጢሮ ድምጽ ናይ ጠያይት ይስማዕ ከም ዝነበረ ከም ውጽኢቱ ድማ ኣብ ማሕደርቲ እታ ከተማ ህዝቢ ክረጋጋእ ብመነጽር ድምጺ በኣካል እንዳኾለሉ ብዓውታ ይዛረቡ ከም ዝነበሩ እዮም ጸብጸባ ዝሕብሩ ነቲ ሕጂ ኣብ ከተማ ወልድያ ዘሎ ኩናትን ምዕባለታትን ኣመልኪቱ ቤት ጽሕፈት ርክባት ከተማ ወልድያ ውጽኡ ኣብ ዘሎ መግለጽ መንግስት ፈደራል ነታ ከተማ ከካላኸል ሓገዙ ከበርክት ክጽውዕ እንከሎ እንድሕር መንግስት ፈደራል ተወሰኸ ሓገዝ ዘይሰዲዱ ግን እቲ ግዜ ሓሊፉ እታ ከተማ ክትተሓዝ ከም እትኽእል እዩ ኣተንቢሁ ዝርከብ ነዚ ናይ ወልድያ ኩነታት ብዝምልከት መንግስት ፈደራል እንታይ ዓይነት ስጉምቲ ክወስድ እዩ ክሳብ ሕጂ ዝተፈልጠ ነገር እኳ እንተዘየለ ብወገን ሓይልታት ትግራይ ግና ጌታቸው ረዳ ኣብ ዝሃበው መግለጺ ኣብ ሰሜን ወሎን ሰሜን ጎንደርን ዝርከብ ህዝቢ ጸላእዮም ከም ዘይኮነ ኣብይን ኣብ ዙርኡ ዝርከቡን ጥራይ ጸላእቶም ከም ዝኾኑ ይሓቢሩ جنبار حرنت غامبيلا زبهال عطق جله ناب تولادو غامبيلا زخونه زيغاتات ኢትዮጵያ ኣብ ዝሕለፈ መልእኽቲ ኣብ ሰሜን ዘለውን ሓይልታት ትግራይ ኢዶም ክህቡ ኣብ ኦሮሞ ዘለውን ግንባር ሓርነት ኦሮሞ ኢዶም ክህቡ ኣብ ትንሱ ዝንቀሳቐሰሉ ዘለው ከባቢ ዝርከቡ ድማ ናብኡ ክጽምበሩ ዕላው መግለጺ ኣውጽዩ እዚ ኣብ ዝሕለፈ ቀረባ ኣዋርሕ ከም ዝተመስረተ ዝግለጽ ዕጡቅ ጉጅለ ኣብዚ ሕጂ ኣውጽይዎ ዘሎ መግለጺ ተወለቲ ጋምቤላ ናብ መሳርዑ ክጽምበሩ ክጽውዕ እንከሎ ኣብቲ ዘለዎ ከባቢ ናብ ዘለው ሓይልታት ኢዶም ዝህቡ ድማ በመንገዶም ናብኡ ጽምበሩ ከም ዝኾኑን ሓቢሩላ ኣብ ክልል ዓፋር ዞባ 4 ተባሂሉ ኣብ ዝጽዋዕ ከባቢ ብዝተፈጸመ መጥቃዕቲ ከቢድ ብረት ብርክት ዝበሉ ሰባት ከም ዝሞቱን መጉዳእቲ ከም ዝበጽሖምን ሰብ መዚ ትክልል ሓቢሮም ሓላፊ ርክባት ትክልል ኣሕመድ ኻሎይታ ሓይልታት ትግራይ ኣብ ልዕሊ ብምኽንያት እቲ ኣብ ትክልል ዝካየድ ዘሎ ውግእ ዝተመዛበሉ ሰባት መጥቃዕቲ ፈጺሞም የሚሉ ክኸስስ እንከሎ ነዚ ስዒቡውን ሰላማውያን ሰባት ተቐቲሎም ክብልውን ከሲሱ ይዝርከብ ኣካየዲ ስራሕ ሆስፒታል ዱቡተ ዶክተር መሐመድ ዩሱፍ ብወገኑ ኣስታት 4 ደቂ ኣንስትዮን ህጻናትን ናብቲ ሆስፒታል መምጽኦም ክሕብር
ክሕብር እንከሎ ናብቲ ሆስፒታል ምስ በጽሑ 12 ሰባት ከም ዝሞቱን 2 ሰባት ከዓ ንዝለዓለ ሕክምና ናብ ኣዲስ ኣበባ ተላኢኾም ኢሉ ኣሎ ብዛዕባ እዚ ኣብ ልዕሊ መደበር ጥዕና ጋሊኮማ ዝተፈጸመ መጥቃዕቲ ብወገን ሓይልታት ትግራይ ከሳብ ሕጂ ዝተዋሃበ ዝኾነ መግለጺ የለን እቲ ሓላፊ ርክባት ዝኾነ ኣሕመድ ከም ዝበሎ ግን ኣብ ዞባ 4 ጥራይ ልዕሊ 76,000 ሰባት ተመዛቢሎም ኣብ ውሽጢ 4 ጊዜያዊ መዕቆቢ ቦታታት ከም ዝርከቡ እቶም ተመዛበልቲ ከዓ ኣብቲ ዞባ ፈንቲ ረሱ ድሕሪ ዝተፈጸመ መጥቃዕቲ ካብ ወረዳታት ያሎን ጎሊናን ካብ መረበቶም ተመዛቢሎም ኣብ ወረዳ ጎሊና ካሎኮማ ኣብ እትበሃል መደበር ጥዕና ቤት ትምህርትን ብግዚያውነት ተዓቂቦም ይርከቡ ኢሉ ኣሎ ሓላፊ ርክባት እቲ ክልል ኣሕመድ ከም ዝበሎ ከዓ ኣብ መደበር ጥዕና ጋሊኮማ ኣብዚ እዋን ልዕሊ 30,000 ተመዛበልቲ ኣለዉ እዩ ዝብል ሱዳን ኣብቲ ምስ ኢትዮጵያ ዘዳውባ ከባቢታት ሓድሽ ማዕስከር ስደተኛታት ከተሃነጽ ከም ዝኾነት ኣፍሊጣ እዚ ኣብ ኣልደው ተባሂሉ ዝፍለጥ ከባቢ ከምስረት ዝኾነ ማዕስከር ስደተኛታት ነቶም ጉሙዝ ከምኡ ድማ ቅማናት ዝበሃሉ ካብ ኢትዮጵያ ናብ ሱዳን ዝውሕዙ ዘለዉ ህዝብታት ክዕቅብ ከም ዝኾነ ይተሓቢሩ እዚ ሓድሽ ማዕስከር ስደተኛታት ከዓ ክሳብ 2500 ዝበጽሑ ስደተኛታት ክሕዝ ዓቕሚ ከም ዘለዎ ገይሩ ይስራሕ ከም ዘሎ ተሓቢሩ ከም ዝፍለጥ ሱዳን ኣብ ዶባታ ብጀካ ንጉሙዝን ቅማናትን ነቶም ካብቲ ኣብ ትግራይ ዘለዉ ገዝ ተመዛበሉ ተጋሩ ዝዕቅብ ማዕስከር ስደተኛታት ውን ዘለዋ ኮይኑ ሕጂ ዝረአ ዘሎ ናይ ቅማናትን ጉሙዝን ዋሕዚ ከዓ ኣብቲ ዝነብሩሉ ከባቢ ምስ ኣምሓራ ዘለዎም ግጭት እንዳሰፍሐ ይመጽእ ብምህላው እቲ ዝስደድ ብዝሕ ውን ብመንጽሩ በዚሑ ከም ዘለያ ሓንቲ ሱዳን ትሪቢን እትበሃል ማዕከን ጸብጺባ ዘላ ወታደራት ሩዋንዳን ሞዛምቢክን ሓንቲ ኣገዳሲት ወደባዊት ከተማ ካብ ዕጡቃት ብምንዛዕ መሊሶም ከም ዝተቋጻጸሩ ሓደ ወታደራዊ ሓላፊ ሩዋንዳ ተዛሪቡ እታ ወደባዊት ከተማ ኣብ ኣፍሪቃ እቲ ዝዓበየ ዕቑር ሃፍቲ ነዳዲ ኣብ ዝርከቦ ግዝኣት ካቦ ዴልጋዶ ትርከብ ኮይና ሰራዊት ሞዛምቢክ ነታ ግዝኣት መሊሱ ኣብ ቁጽሩ ንምውዓል ክዋጋእ ይጸኒሑ እዛ ሞቢምባ ደ ፕራይዝ እትበሃል ወደብ ኣዝያ ኣገዳሲትን ናይቶም እስላማውያን ዕጡቃት ናይ መወዳእታ መዋፈሪ ቦታ ከም ዝነበረትን ይዝንገረላ እዚ ይኹን እምበር እቶም ዕጡቃት ዛጌት ብዛዕባ ዝሃብዎ ዝኾነ መግለጽ የለን ኣብ ዝሓለፈ ወርሒ ሩዋንዳ ነቶም እስላማውያን ዕጡቃት ንምውጋእ ንሞዛምቢክ ንምድጋፍን 1,000 ወታደራት ከም ዝለኣኸት ኣፍሊጣ ዝነበረት ኮይና በቲ ኣብቲ ከባቢ ኣጋጢሙ ዘሎ ጎንፂ ከዓ ልዕሊ 3,000 ሰባት ክቕተሉ እንከለዉ 820,000 ዝበጽሑ ሰባት ድማ ተመዛቢሎም ኣለዉ ይዝበሃል ሰራዊት ሩዋንዳ እታ ንዝሓለፉ 2 ዓመታት ኣብ ኢድ እቶም ዕጡቃት ኣትያ ቀንዲ መዋፈሪት ኮይና ዝጽንሐት ከተማ ብወፍሪ ናይ ክልቲአን ሃገራት ሓይልታት ጸጥታ ኣብ ኢድ ኣትያላ ክብል ኣብ ትዊተር ጽሒፉ ኣሎ ወሃቢ ቃል እቲ ሰራዊት ኮሎኔል ሮናልድ ሩዋቪንጋ እታ ወደባዊት ከተማ ናይቶም ዕጡቃት ናይ መወዳእታ ግዝኣት ነይራ ክብል ንኣጃንስ ፍራንስ ፕረስ ክሕብር እንከሎ ክልቲኦም ሰራዊት ኣብ ልዕሊቶም እስላማውያን ዕጡቃት ዝጀመርዎ ናይ ሓባር ወታደራዊ ወፍሪ ከም ዝቆጽልሉ ውን ወሲኹ ተዛሪቡ ኣሎ ከም ዝፍለጥ ሰራዊት ሞዛምቢክ ንዝሓለፉ 4 ዓመታት ምስቶም ዕጡቃት ክዋጋእ እኳ እንተጸንሐ ክዕወት ግን ኣይከኣለን ይጸኒሑ ዝበሃል ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም